ከመይ ቀኒኹም? ኣብቲ ዝሓለፈ እዋን ብዛዕባ ግቡእ ኣመጋግባን ግቡእ ዕረፍትን ብዝብል ተማሂርና ኔርና። ካብዚሲ ዝጠቕመና ረኺብና ኣብ ህይወትና ገለ ለውጢ ጌርና ንኸውን ኢልና ተስፋ ንገብር። ሎሚ ድማ ናቱ መቐጸልታ ክንመሃር ኢና። ብሓደ ንከታተል። ሎሚ ንኣካላትና ካብ ዘድልዮ፣ ንስጋና ካብ ዘድልዮ ካልእ ነገር ክንዛረቦ ዘሎና ነገር እንታይ እዩ? ብዛዕባ ሕክምናና። ሕክምና ቀጻሊ ምርመራ ክንገብር ከም ዝግብኣና፣ እዚ ከነስተውዕል ይግብኣና እዩ። ብሕልፊ ድማ ዕድመ እናደፋእና ክንከይድ ከሎና፣ ምርመራ እንገብሮ ነገር ክበዝሕ ከም ዝግብኦ ሓካይም ይነግሩና፣ ሓቂ ድማ እዩ። ገለ ሰብ ከምዚ ክብሎ ሰሚዕኩም ትፈልጡ? ናብ ሓኪም ምኻድሲ ባዕልኻ ሕማም ምጽዋዕ እዩ ክብሉ ሰሚዕኩም ኣለኹም? ናብ ሓኪም ተኸይደስ ዘይነበረኒ ሕማም እዩ ክነግረኒ። ኣይ፣ እዚኣ ትኽክል ኣበሃህላ ኣይኮነትን። ምኽንያቱ ናብ ሓኪም ምኻድ እቲ ዘሎና ነገር ኣቐዲምና ክንፈልጦ እሞ ኣቐዲምና ሱር ከይሰደደ ከሎ ድማ መፍትሒ ክንረኽበሉ ይገብረና። ስለዚ ቀጻሊ ዝኾነ ሕክምና ክንገብር ግቡእ እዩ። ናብ ሕክምና ኬድና ኣቐዲምና እንተ ደኣ ነቲ ሕማምና ረኺብናዮ ካብ ሞት እውን ክንድሕን ንኽእል ኢና። ሒደት ነገር መገድታት ተጠቂምናሲ ክጠቕመና ዝኽእል ነገር ክንረክብ ክንረብሕ ንኽእል ኢና። ናይ ሓቂ እኮ ተማሂሮም እዮም። ሓካይም ተማሂሮም እዮም ኣብኡ በጺሖም ዘለዉ። ነቲ ተማሂሮሞ ዘለዉ ነገር ክነስተናዕቖ ኣይግባእን እዩ። ብርግጽ፣ ገንዘብ ከኽፍለና እዩ። ምናልባት ሓደ ሓደ ምርመራታት ድማ ደስ ዘብል ምርመራ ኣይኮነን። ግና ክግበር ስለ ዝግብኦ ክንገብሮ ኣሎና። ወዲ 40 ዘርባዕባዓ እዩ። ካብ 40 ዓመት ንላዕሊ ምስ ሓለፍካ፣ ሳይንስ እውን ሕጂ ዘርባዕባዓ ከም ንኸውን ይነግረና ኣሎ። እቲ ሓይልና፣ ትማሊ ዝሓለፈ ግዜ ከም ዝበልናዮ፣ እቲ ሓይልና ከም ናይ ቅድም ኣይኮነን። እናደኸመ ኸይድ። ስለዚ ዝያዳ ዕረፍቲ የድልየና። ዝያዳ ድቃስ ይወስድ። ዝያዳ ሰውነትና ይደክም። ምኽንያቱ እንዳዓበና፣ እንዳዓበና፣ ቆልዑ ነይርና፣ ክንውስኽ ከለና ንኸይድ፣ ንኸይድ እሞ፣ ካብ 40 ንንየው ግን ንድሕሪት እናተመለስና ኢና ንኸይድ። እንዳወረድና ንኸይድ። ስለዚ እዩ ወዲ 40 ኣብዚ ምስ በጽሐ፣ ካብኡ ንንየው ግን ዘርባዕባዓ ዝብልዎ ዘለዉ ንታሕቲ እንዳወረድና ስለ ንኸይድ እዩ። እቶም መሃያታትና ከምቲ ናይ ቅድም ሓይሊ የብሎምን፣ ተሓዲሶም መንእሰያት ከምስሉና። ሓይልና እናደኸመ ይኸይድ፣ ጥዕናና እናጎደለ ይኸይድ። ካብ 40 ዓመት ንላዕሊ ክትከውን ከለኻ እዩ፣ ኣብ ዓመት ሓንሳብ እንተወሓደ ደቂ ኣንስትዮ ስለ ናይ ማህፀን ምርመራ ክገብራ ከም ዘለወን፣ ናይ ጡብ ምርመራ ክገብራ ከም ዘለወን። ምኽንያቱ ካንሰር ዝበሃል ነገር መንሽሮ ይበዝሕ ስለ ዘሎ። ደቂ ተባዕትዮ ድማ ናይ ፕሮስቴት ካንሰር ክገብሩ ከም ዘለዉ፣ ክንገብር ከም ዘለና ይነግሩና። ርሑቕ ከይከድኩ ሓወይ ሓፍተይ እዚኣ ክሓተኩም ደሊ። መዓስ እዩ ሕክምና ክትገብር፣ ቀጻሊ ሕክምና ክትገብር ናብ ሓኪም ዝኸድካ? መዓስ ኢኺ ኸድኪ? ክንደይ ይገብር? ንሓቂ ድሓር ክነግሩና ከለዉ ሱር ሰዲዱ ተስፋ የብሉን ምስ በሉና ዶ ይሓይሽ? ኣይመስለንን። ኣቐዲምና ክንገብሮ ዝግባእ ነገር ክንገብር ሓደራ ኣለኩም። ሕክምናና ቸክ ከነግብሮ። ብሕልፊ ድማ ኣብ ማይ ቤትና ከምኡ ዓይነት ሕማማት ዝነበረ እንተ ደኣ ነይሩ ኮይኑ፣ ካብ ሓደ ወለዶ ናብ ሓደ ወለዶ ዝሓልፍ ነገራት ስለ ዘሎ፣ ሳይንስ ነዚ ስለ ዝበጽሐ፣ መርሚሮም ስለ ዝበጽሑሉ፣ ንሓኪም ክትከይድ ከለኻ ከምዚ ኢሎም ሓቱኻ፣ ኣቦኻ ኣዴኻ እዚ እዚ ነገር ነይርዎም ዶ? ካብተን ዝሓትወን ደም ብዝሒ ነይርዎም ዶ? ሕማም ልቢ ነይርዎም ዶ? ኣቦኻ ወይ ኣዴኻ ትፈልጦ? ናይ መንሽሮ ጉዳይ፣ ካንሰር ዘተሓላለፍ ነገራት ነይርዎም ዶ? ናይ ሽኮርያ ጉዳይ፣ ሕማም ሽኮርያ የጥቅዖም ነይሩ ዶ? ኣዝማ ከይተረፈ፣ ኣዝማ ዝነበሮ ኣብ ቤተሰብካ ነይሩ ዶ? ከምዚ ዓይነት ሕቶታት እናሃቡ ክንመልኦ ዝገብሩና ምኽንያት ኣለዎ። ምኽንያቱ እዚ ካብ ትውልዲ ንትውልዲ ክተሓላለፍ ይኽእል እዩ። እዚ ማለተይ ከይትጋገዩ ኣሕዋተይ፣ እቲ ድብሎ ዘለኹ እንታይ እየ ዝብል ዘለኹ፣ ክተሓላለፍ ይኽእል እዩ ማለት ብሓይሊ ጸሎት ክንሰብሮ ንኽእል ኢና። የስ ንኽእል ኢና። እወ ብርግጽ ክንሰብሮ ንኽእል ኢና። እግዚኣብሔር ይፍውስ ዶ እዩ? ብርግጽ ይፍውስ እዩ። ብዛዕባ እዚ ወላ ሓንቲ ሕቶ የብለይን። ኣብ ልበይ ምንም ሕቶ ኣየቕምጥን እዚ ነገር እዚ። እግዚኣብሔር እወ ይፍውስ እዩ። ደጊመ ክብሎ እግዚኣብሔር ይፍውስ እዩ። እቲ ቅድም ዝፍውስ ዝነበረ እግዚኣብሔር ሕጂ እውን ይፍውስ እዩ። እቲ ኣብ መጽሓፍ ቅዱስ ደንበብናዮ እግዚኣብሔር ሕጂ እውን ተኣምራት ይገብር እዩ። ዝገርመኩም ንሕሙም ምፍዋስ ጥራይ ዘይኮነስ ንሙት ካብ ሞት ከም ዘተስእ እግዚኣብሔር ኣምላኽ ብርግጽ እኣምኖ፣ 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 ርግጸኛ እየ። ኣብ መጽሓፍ ቅዱስ ሞይቶም፣ ሞይቶም ተባህሉ ዝተስኡ ሰባት ኣለዉ። ጎይታ የሱስ ንኣልኣዛር ካብ ሞት ከም ዘተንስኦ ንፈልጥ። ሓደ ኤልሳዕ ነቲ ህፃን ቆልዓ ኣብ ልዕሊኡ ደቂሱ ከም ዘተስኦ ንፈልጥ። ስለዚ እግዚኣብሔር የተስእ እውን እዩ። ስለዚ እግዚኣብሔር ሓቂ ሕማምና ኩሉ ከወግዶ ይኽእል እዩ። እዚ ኮንኩን ተጠራጢረ ኣእምሮ ሂቡና ኣሎ። ግን ስለዚ ኣእምሮና ተጠቂምና ግን ምርመራ ክንገብር ግን ግቡእና እዩ። እዚ ዘይምጥርጣር ዘይኮነስ እዚ ድማ ናትና ስራሕ ናትና ግቡእ ክንገብሮ ዘለና ነገር ድማ በቲ ኣእምሮና ክንጥቀም ኣኣምን። እዚኣ ቁሩብ ከይተረድኣትና ክትሓልፍ ስለ ዘይደልያ ኣብርህ ኣቢለ ቀስ ኢለ ክዛረባ እፈቱ። ምናልባት ገሌኻትኩም ብመዛሙረይ ከም ትፈልጡኒ ይርድኣኒ። እታ ቁፅሪ 4 ሲዲ ዝሓተምክዋ ምስክሬ እያ ትብል። ብዛዕባ ገለ ነገር ክነግረኩም ደስ ይብለኒ። ሓደ እዋን ኣብቲ ግዜ እቲ ቅድሚ እታ ምስክሬ ሲዲ ምውፅአይ ድሕሪ ሕጂ ሲዲ ዝበሃል መዝሙር ዝበሃል ኣየሕትምን ኢለ ኣነ ወዲአ ነይረ። ድሓር ሓደ መዓልቲ እንታይ ኮይኑ ቀዳም ክኸውን ከሎ ዓርቢ ናብ ቀዳም ዘውግሕ ብዙሕ ከምስደሊ እሞ ንግሆ ክድቅስ ይፈቱ። ምኽንያቱ ለይቲ ለይቲ ክሰርሕ ከለኹ ብዙሕ ኣሳልጦ ረክብ። ስለዚ ንበዓልቲ ቤተይ ነጊረያ ኣይተተስእኒ ቀዳም ዓርቢ ክሰርሕ እየ ከምስ እየ ኢለ ስጋዕ ሰዓት 5 ገፀይ ኣምሲ 5 ናይ ንግሆ እየ ደቂሰ። ደቂሰ ከለኹ ሰዓት 8 ግን ዳንኤል ተስእ፣ ዳንኤል ተስእ እናበሉ በዓልቲ ቤተይን ደቀይን ከእውዩ ከለዉ ሰሚዐ። ብስንባደ ብድቃስ ልበይ ተስኤ እንተረኣኹ እታ ናይ መጨረሻ ሕሳስ ልደ ጓልና እታ ሳልሰይቲ ሒምዋ ነይሩ። ሒምዋ ኮምፒውተር እናሰርሐት ከላ እናተፃወተት ከላ ወዲቓ ካብ ላዕሊ እዮም ንታሕቲ ምፅዮማ። ተሰኪማ በዓልቲ ቤተይ ኣብቲ ሳሎን መሰ ደቀሰታ ክሪኣ ከለኹ ከቢድ ሕማም ከም ዝሓመመት ትፈልጥ ነይረ። እቶም ክልተ ምዕባይ ኣሕዋታን ኣዲኣን ድማ ሞይታ ድያ እንታይ እያ ትኾን ዘላ እናበሉ ይጭነቑ ነይሮም። ኣነ እውን ሓቂ ዘረባ ካብ መጠን ላዕሊ ጸቢቡኒ። እንታይ ከም ዝኾነት እንታይ እዩ ሕማማ ምፍላጥ እውን ስኢነ። ብዙሓት ቴሌፎን ኣብቲ ገዛና ኣለዋ። ናይ ኢድና ድዩ ናይ ገዛ ድዩ ኩሉ ኩለን ተን ቴሌፎን ኣበይ ከም ዘለዋ ስጋዕ ጠፍኣኒ ሰንቢደ። ድሕሪኡ ኩላትና ከም ንገብሮ ኣምቡላንስ ክመፅእ ናብ ሓኪም ደው ኢለ ኣምቡላንስ መፂኦም። ኣምቡላንስ ክሳዕ ዝመፁ ንሳ ገና ሓንጎላይ ኣብ ኣእምሮ ኣይትመልሰትን። ተቓሊሶም ኣብዚ ገዛ ኣይከኣሉን። ንሆስፒታል ክወስድዋ ከለዉ በዓልቲ ቤተይ ምስቲ ኣምቡላንስ ከይዳ። ኣነ ከዓ ማኪና እናዘወርኩ ከይድ እየ። ክትግምትዎ ትኽእሉ ኢኹም። ብብኽያት እናተሓፀብኩ ገፀይ ሆስፒታል በፂሐ። ኣብ ውሽጢ ሓንቲ ሰበይቲ ትዝከረኒ ነይራ። ኣብ መፅሓፍ ቅዱስ እቲ ወዳ ዘተስኣላ ኤልሳዕ ቅድሚ ምትስኡ ሒምዎ ከሎ ናብ ኤልሳዕ ክትከይድ ከላ ነቲ ሰብኣያ እውን ከይነገረት ኩሉ ደሓን እዩ እንዳበለት ዝኸደት እንታይ ዓይነት እዩ እዚ? ኣነ ጓለይ ሒምዋ ጥራይ ዘሎ። ንሳ ግና ጓል ወዳ ሞይትዋ ከሎ ኩሉ ደሓን እዩ እንዳበለት ትኸይድ ዝነበረ ሰበይቲ ዝክር እየ። ኣብ ሆስፒታል ኣቲና ክረኽብዎ ይከኣሉን፣ ይጓየዩ ይጓየዩ ክረኽብዎ ይከኣሉን። ድሓር ክትሓድሩ ኢኹም ኢሉና፣ ሓዲርና ኣብቲ ሆስፒታል። ንእሽተይ መደቀሲት እያ፣ ጓልና ደቂሳ ኣላ። በቲ ሓደ እግሪ በቲ ሓደ ናይ ዓራት ቦታ በዓልቲ ቤተይ ግንቡ ኢላ ነይራ። ኣነ ኸዓ በቲ ሓደ ነይረ። ለይቲ እዩ። ንእግዚኣብሔር ብሓቂ ይልምኖ ነይረ። እንታይ ክትከውን ጓለይ እናበልኩ ክጽሊ ከለኹ እግዚኣብሔር ኣብ ውሽጠይ ገለ ኢሉኒ። እንታይ ኢሉኒ? ዳንኤል ኣይትፈልጠንን? ኣይትፈልጠንን ዶ ኢኻ ዝብል ኣብ ውሽጠይ ከምኡ ከማን ሰሚዐ ኣይፈልጥን። ምናልባት ከምኡ ዓይነት ውሽጠይ ዝዛረበኒ ነገር ሰሚዐ ኣይፈልጥን። እግዚኣብሔር ከድህየኒ ከሎ ሰሚዐ። ፈልጠካ እምበር እግዚኣብሔር እዩ። ምኽንያቱ ቅድሚ እዚ ናይ ጓለይ ሕማም እዚ ቅድሚ ገለ ኣዋርሕ ሓደ ሓውና ኣብ ቤተ ክርስቲያን ምሳና ዘሎ ሰብ ብብርቱዕ ሒምዎ ነይሩ። ምስኡ ድማ ቀጻሊ እኸይድ ነይረ። ልክዕ ከምቲ ናይ ጓለይ ዝመስል ሕማም ድማ እዩ ዝመስል ሒምዎ። ኣብ ውሽጠይ ኣይረኣኻንን ዶ ኢኻ ክብለኒ ከሎ ብርግጽ ናብኡ ምለስ ነይረ። ነቲ ሓውቲ ኣነ ጠጠው ኢልና ከለና ከማን ሓካይም እንታይ ኢሎሞ? ተስፋ የብልካን፣ ክትመውት ኢኻ፣ ዕድሜኻ ካብ ክንድዚ ኣይሓልፍን እዩ ኢሎሞ። ዝገርመኩም እዚ ዝነግረኩም ዘለኹ ቅድሚ ዓመታት ኮይኑ ኣሎ። ጥዕይ ተዘይተጋግየ 8፣ 9፣ 10 ዓመት ይኸውን። እቲ ሓውና ብህይወት ኣሎ ክሳብ ሕጂ። ሽዑ ኣይረኣኻንን ዶ ኢኻ ክብለኒ ከሎ ውሽጠይ ናይ ቃል ኣምላኽ ኣብ ውሽጠይ ክመልእ ከሎ እቲ ሓዊ እውን ዝገበረሉ እግዚኣብሔር ክረኣየኒ ከሎ ደቂሰ ከሎ ከምዚ ኢለ ጉንቦ ኢለ ወረቐት ኣምፅኤ ቢሮ ድማ ሒዘ ከምዚ ትብል መዝሙር ፅሒፈ። ምስክር እየ ርእየ ኣለኹ ክኽሕዶ ዘይኽእል ግብሪ ሓይሉ። ከምቲ ቀደም ከም ቀደሙ ሕጂ እውን እግዚኣብሔር ህያው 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 እዩ። ከምቲ ቅድም ዝሰርሖ ነበረ ሕጂ እውን እግዚኣብሔር ህያው እዩ እናበልኩ ኣምነካ እየ፣ ርግፀኛ ፈልጠካ እየ ኢለ ፅሒፈ። ቁፅሪ 1 እንታይ ትብል? ክትመውት ኢኻ ንዝበልዎ፣ ሓካይም ዕድሚኡ ንዝደምደምዎ፣ ኣምላኽ ብተኣምራት ፈዊስዎ ሓዊ ክመላለስ ብዓይነይ ርእየዮ። ስለዚ ምስክር እየ። ምስክር ማለት ብዓይኒ ዝረኣየ እዩ። ስለዚ ብዓይነይ ስለ ዝረኣኹ ምስክር እየ። እንታይ እየ ክብል ደልየ ዘለኹ? እግዚኣብሔር ከም ዝፍውስ ብዓይነይ ምስክር እየ። ሽዑ ደቂሰ ኣብኣ ከለኹ ፅሒፈ። እንድሕር ኣስተውዒልኩም፣ እንድሕር ዝክርዋ ኮይንኩም፣ ኣብቲ ድሕሪት እውን ናይ ጓለይ ስእሊ፣ ናይ ቤተሰብና ስእሊ ኣለዎ። ነታ ሲዲ ንምንታይ እዚ ብድሕሪት ገይረ ኣለኹ? ኣኹም ንኹሉ ሰዓብ ዕድመይ ሙሉእ ዘይርስዖ እግዚኣብሔር ምስክር እየ፣ እግዚኣብሔር ከምዚ ገይሩልና ክብሎ ዝኽእል ታሪኽ ብድሕሪት ኣቐሚጠ። ምናልባት ቅድሚ 2 ዓመት ዶ ይኸውን ጓልና ትሓትት ነይራ፣ ሒሙኒ ነይሩ ድዩ ከምዚ ብርቱዕ ሒሙኒ ነይሩ ድዩ ትብለና እሞ ምስክር ይኸውን ንዓይ። ኣነ ኸ እግዚኣብሔር ካብ ሞት ኣውፂኡኪ ሕጂ ሓውያ ሽዑ በቃ ድሕሪኣ ሕማም ዝበሃል ከማን ኣይነበረን። እቲ ሕማም ካበይ ከም ዝመፀ ሓካይም ኣይፈለጥዎን። እዚ ኩሉ ዝዛረብ ዘለኹ እንታይ እዩ? እግዚኣብሔር ክፍውስ ከም ዝኽእል 100 ካብ 100 ይኮነን፣ 1000 ካብ 100 ይኮነን፣ 1,000,000 ካብ 100 ርግፀኛ እየ። ንዝሞተ ከተስእ ከም ዝኽእል እውን ርግፀኛ እየ። ግና ምርመራ ክንገብር ናይ ጥዕናና ከም ዝግብኣና ግን ሓደራ ክብል እደሊ። ብሓቂ ንጥዕናና ክንሓልየሉ ዝግብኣና ምርመራ ክንገብር ከም ዘለና እዚኣስ እንድዒ ገለ ሰባት ከምዚ ናይ ዘይምእማን ጉዳይ ይመስሉ። እግዚኣብሔር ስራሕ ይህብ ዶ ኣይህብ? ይህብ። ግና ከይደ ስራሕ ኣሎ ዶ ኢለ ከመልክት ናተይ ጉዳይ። እግዚኣብሔር ዝብላዕ ይህብ ዶ ኣይህብን? ይህብ። ከይደ ክዘርእ ክሰርሕ ግና ናተይ ጉዳይ። ንኣልኣዛር ከተስኦ ከሎ ጎይታ ዝፈትዎ ነገር እዚ ነይሩ። እንታይ ኢልዎ? ኣበይ ኣቐሚጥኩምዎ ኢሉ መጀመርያ። ናቶም ስራሕ እዩ ነይሩ። ኣርኤኖ ነቲ መቓብር፣ ነቲ እምኒ ኣውፅዎ ኢሉ። እዚ እውን ናይቲ ሰብ ስራሕ እዩ ነይሩ። ሰብ ዝገብሮ ምስ ገበረ ሽዑ ከተስኡ ስለ ዘይክእሉ ብዓው ብዝበለ ድምፂ ይብል፣ ኣልኣዛር ውፃእ ኢልዎ ይብል። ኣልኣዛር ድማ ኩሉ ተጠርኒቁ ተታሒዙ ዘሎ ሰብኣይ ከምዚ እንዳዘለለ ይመስለኒ፣ እንዳዘለለ ጥቕሚት መፅኡ። እዚ ሰብ ገብሮ ይኽእልን እዩ፣ እዚ ናይ እግዚኣብሔር ስራሕ እዩ ነይሩ። ድሕሪኡ ኸ ፍትሕዎ ኢሉ። ምፍታሕ ከዓ ናይ ሰብ ስራሕ ዓቕሞም እዩ። ክገብርዎ ዝግባእ ንሶም ይገብሩ፣ እግዚኣብሔር ድማ ናቱ ይገብር። እዚኣ እየ ክብል ደልዩ ዘለኹ። ምክንያቱ ገሊኦም ሰባት ነዚኣ ክሰምዑ ከለዉ ሲ ናይ ዘይምእማን ጉዳይ ከይመስሎም ስለ ዝፈራሕኩ እዩ። ዘይምእማን ኣይኮነን። ብርግጽ ንእግዚኣብሔር ኣምላኽ እኣምኖ እየ። ኣእምሮ ሂቡኒ ኣሎ፣ ግና ምርመራ ክገብር ኣለኒ። ምክንያቱ ብህይወት እንተለና ንጎይታ ስራሕ ብዙሕ ክንዓይ ንኽእል። በዓልቲ ቤትና ትደልየና እያ፣ ደቅና ደልዩና እዮም። ስለዚ ብጥዕና ክንከውን ምእንቲ ካብ ማኪና ንላዕሊ ስለ ኣካላትና ክንግደስ ሓደራ ኣለኩም። ብሕልፊ ሓደ ነገራት ካብቲ ዝሪኦ፣ ደቂ ተባዕትዮ ቁሩብ ናብ ሓኪም ምኽያድ ድኸብድና ንመስል። ድማ ኣንስትና ኮ ንነግረን ኢና። ኣብዚኣ ትሕመኒ ኣላ እብል። እንታይ እዛ ትሕመካ ኢላ ደላ ኢላ ንሳ ዝያዳ ትጭነቕ በዓልቲ ቤተይ። እሞ ናብ ሓኪም ደይ ትኸይድ ክትብለኒ ከላ ግና ክኸይድ ኣይደልን። እንደ ትሕመኒ ኣላ። እሞ ኸይድካ ደይ ትረኣያ። ድሓን ስነይ ነኺሰሲ ክቃለስ ዝደሊ ወይ ክትቃለስ ዝደሊ ብዙሕ ግዜ ደቂ ተባዕትዮ በዚ ንሽገር። ሓቂ ዘረባ ድሓር ከይሳዕረረ ከሎ ኣቐዲምና እቲ ሽግር እንተንፈልጦ ከመይ ምጠቐመና? ቀሊል ይመስል ገሊኡ ሕማም ርእሲ ቀጺሉ ኩሉ ሳዕ ይሕመኒ ዝብል ሰብ ኣሎ። ርእሰይ ይሕመኒ። ርእስና ዝሕመና ምኽንያት ናይ ገለ ነገር ኣብ ውሽጢ ገለ ነገር ጸገም ምህላው እዩ። ንሱ ምልክት እዩ። ግን ርእስና ንምንታይ ይሕመና? ንምንታይ ከም ስቕ ኢሉ ቀሊል ንሪኦ? እዚ ርእሰይ ዝሕመን ዘሎ ሲ ንምንታይ እዩ ኢልና ዘይንምርምር? ምናልባት ድቃስና ጽቡቕ ስለ ዘይሎ ድዩ? ምናልባት ኣዒንትና ስለ ዝሕመና ዘሎ እሞ ከነንብብ ከለና ስለ ንጽገም ዘለና ድዩ? ወይስ ምናልባት ኣብ ውሽጥና ሓደ ነገር ኣብ ርእስና ስለ ዘሎ ጸቕጢ የምጻሉ ስለ ፕሬሸር ኣብኡ ይፈጥር ስለ ዘሎ ቲዩመር ስለ ዘሎ ድዩ? ብዙሕ ምኽንያታት ክህሉ ይኽእል። ኣነ ሓኪም ኣይኮንኩን። ግና ክኸውን ዝኽእል ነገር ኣሎ እሞ፣ ስለዚ መፍትሒ ዘይነናዲ፣ ዘይንደልየሉ። ሓደራ ክብለኩም ደሊ፣ ገለ ዝሕመካ እንተሎ፣ ከየሕመካ እውን ቀጻላይ ኣብ ዓመት ሲ ሓንሳብ ምርመራ ክትገብር ሓካይም ይሓቱና እዮም። ኣብ ዓመት ሓንሳብ ከመይ ኣለኹ እስኪ ረአየኒ ኢልካ፣ ከምቲ ንማኪና ቲዩን ኣፕ ንገብራ፣ ዘይቲ ንቐይረላ፣ ገለ መለ፣ ንሕና ንነብስና እውን ቲዩን ኣፕ ክንገብር ክላቦ ደስ ይብለኒ። ካልእ ካብቲ ሓካይም ክንገብሮ ዝሓቱና፣ ምስ ሓመምና ግድን ክትገብሮ ኣለካ ዝብሉና እንታይ እዩ? ኣቐዲምና ክንገብሮ ዘድልየና ግቡእ ዝኾነ ምንቅስቓስ ኣካላት፣ ምውስዋስ ኣካላት፣ ስፖርት የድልየና። ስፖርት ክንገብር ከም ዘድልየና ብዙሓት ንፈልጥ ኢና። ብሕልፊ ድማ ካብ ማኪና ንገዛ፣ ኣብ ገዛ ኮፍ፣ ኣብ ስራሕ ኮፍ ኢልና ንውዕል ሰባት እንተ ኣሎና፣ ንጥዕናና ይጠቕመና እዩ። ስለዚ እዩ ጭዋዳታትና ምእንቲ ከይደክም ኤክሰርሳይዝ ክንገብር ኣለና፣ ምንቅስቓስ ኣካላት ክንገብር ኣለና። ኣብ ዓድና ደስ እዩ ዝብለኒ፣ ከምዚ ብእግርኻ እኳ ምስ ኣዕሩኽትኻ ትንቀሳቐስ ኢኻ። ንሱ ንባዕሉ ንጥዕናና ጠቓሚ እዩ። እዚ ዝነብረሉ ዘለኹ ከተማ ብሕልፊ በዓል ሂውስተን ዘለኹ ዓዲ፣ ካብቲ ሙቐት ተላዕለ ቀልጢፍካ ሽው ኢልካ ናብ ማኪና ትኣቱ፣ ኣብ ማኪና ኣቲኻ ንስራሕካ ትኸይድ፣ ካብ ስራሕካ ኣብኣ ኮፍ ኢልካ ኣብ ኤሲ ዘለዎ ዝሑል ቦታ ኣብኣ ትሰርሕ፣ ተመሊስካ ትጎይ ንማኪናኻ። በዓልቲ ቤተይ ኩሉ ሰዓት ትደፍኣኒ ክኸይድ ክንቀሳቐስ። እንተወሓደ እንተወሓደ ሲ ንፍርቂ ሰዓት ዝኾን ኣብ መዓልቲ ንምንቅስቓስ ግዜ ክንህብ ካብ ህይወትና ኣዝዩ ወሳናይ እዩ። ጽባሕ ሓካይም ግድን ከይበሉና ከለዉ። ነዚ ንምንቅስቓስ እንታይ እዩ ግን ክርድኣኒ ከሎ፣ ክትድፋእ ኣለካ መስለኒ። ምስ ኣተኻዮ ጥዑም እዩ። ግና ክትገብሮ ጭንቂ ይኸውን። ብዙሓት ሰባት ሓድሽ ዓመት ክመጽእ ከሎ፣ ናይ ሓድሽ ዓመት በቃ ውሳኔ ዝገብርዎ እንታይ እዩ? በቃ ክንቀሳቐስ እየ፣ ምውስዋስ ኣካላት ክገብር እየ በዚ ዓመት እዚ ይብሉ ኢልና ኣለና። ክንደይ ካባና ግና ንንቀሳቐስ ንገብሮ ኣብቲ ዓመት እቲ? ኣላ እዛ መጉየይት ኣብ ገዛ ትግዛእ ትሬድሚል፣ ኣብ ገዛ ኮይንካ ትጎየላ እያ። ሓቂ ዘረባ ብዙሓት ሰባት ይገዝእዋ። ክንቀሳቐስ ክጎየ ኢሎም ይገዝእዋ። ድሓር ጽንሕ ኢላ ግና 2 ወርሒ እንተ ነውሐ 3 ወርሒ ምስ ገበረት ግና እንታይ ትኾን መሲልኩም? መቐመጢ ክዳውንቲ እያ ትኸውን። እዚ ኣብ ብዙሓት ገዛ ዘሎ ጉዳይ እየ ዝዛረብ ዘለኹ። ክንጎየላ ኢልና ጌርናያስ በቃ ኣቑሑት እያ ትቕመጠላ፣ ክዳውንትና ንሰጥሓላ ንቐምጠላ በቃ በቃ እምበር ኣይንገብራን። ምክንያቱ ዝደፍኣና የድልየና። ገለ መፍትሒታት ግን ክህሉ ይኽእል፣ ምእንቲ ጥዕናና ጽቡቕ ክኸውን ገለ ገለ መፍትሒታት ግን ይህሉ ክኸውን እዩ። ሓደ ምሳኻ ኮይኑ ዝንቀሳቐስ ሰብ እንድሕር ረኺብካ፣ ንስኻ ህንኪ ክብለካ ከሎ፣ "ኣተስእ ንዓናይ ንኺድ" ክብለካ ይጠቕመካ። ካብ ክልተ ተበዚሕካ ድማ ብጣዕሚ ጽቡቕ ይኸውን። ምሳኻ ዎክ ዝገብር፣ ምሳኻ ዝኸይድ፣ ምሳኻ ጉያ ዝገብር ሰብ ክርከብ ኣዝዩ ዓቢ ነገር እዩ። ካልኣይ፣ ክትንቀሳቐስ ከለኻ፣ ንምሳሌ፣ ኣብ እዝንኻ ገለ ትሰምዖ ነገር ሃልዩካ፣ መስምዒ ጌርካ ክትከይድ ከለኻ፣ ከይተረድኣካ ክትንቀሳቐስ ከም ዝጠቅም ኩላትና ንፈልጥ ኢና። ስለዚ፣ ክንገብሮ ዘሎና ነገር ክንገብር፣ ከመይ ገይረ እየ ነዚ ምንቅስቓስ ኣካላት ክገብር ዝኽእል፣ እሞ ድማ ቀጻሊ ክገብሮ ዝኽእል ክንብል የድልየና። ስለዚ፣ እተን ክልተ ዝተዛረብናየን ነገራት እዚኣተን እየን። ቀጻሊ ሕክምና ንግበር፣ ቀጻሊ ስፖርት ድማ ምንቅስቓስ ኣካላት ንግበር። ጅምር ግድፍ እንተ ደኣ ኮይኑ ኣይጠቕመናን እዩ። ስለዚ እየ ቀጻሊ ዝብል ዘለኹ። እዚ ንርእሰይ እውን ዝዛረቦ ድምህሮ ነገር እየ ዝዛረብ ዘለኹ። ኣነ ንርእሰይ እውን ሕክምና ምርመራ ቀጻሊ ክገብር ከም ዝግባእ ንፈልጥ። በዓልቲ ቤተይ ትድግፈኒ። ቀጻሊ ምንቅስቓስ ኣካላት ክገብር ከም ዘለኒ ይፈልጥ። በዓልቲ ቤተይ ትድግፈኒ፣ ብሓንሳብ ኮይና ዎክ ንገብር። ክንገብር ከለና እቲ ዘሐጉስ እንታይ እዩ? ተዕልል። ክትገብር ከለኻ እንታይ እዩ ዘሐጉሰካ? ነንሕድካ ፍቕሪ እውን ትምስርት። ዝያዳ ይጥዕመካ። ከም ቤተሰብ ኮይንኩም ክትገብርዎ ሓደራ እብለኩም። እግዚኣብሔር ይባርኽኩም። ክቡራት ተኸታተልቲ መደብና፣ ከምቲ ክንመሃሮ ዝጸናሕና፣ ኩልና እውን ንፈልጦ፣ ምንቅስቃስ ኣካላት ጠቓሚ እዩ። ኣብዚ ሕጂ ዘለናዮ እዋን፣ ካብ ቦታ ቦታ ብማኪና ኢና ንንቀሳቐስ። እቲ መብዛሕትኡ ስራሕ እውን ኮፍ ኢልካ ዝስራሕ እዩ። ስለዚ ናይ ግድን ኤክሰርሳይዝ ክንገብር፣ ደቅና እውን ምሳና ክገብሩ የድልዮም እዩ። እዚ ድማ ሓንሳእ ዝግበር ዘይኮነሲ፣ ኣዘውቲርና ክንገብሮ ዝግብኣና ነገር እዩ። ተኸታተልቲ መደብና፣ ምሳና ስለ ዝጸናሕኩም ኣዚና ነመስግነኩም። ኣብቲ ዝቕጽል ፕሮግራም ስጋዕ ንራኸብ፣ ብደሓን ጽንሑ።